ተዳሎ ዮሃንስ ይበሃል። ካብ ደቀምሓረ ሚሊታሪ ሆስፒታል፣ ወዲ 23 ዓመት እየ። ሕጂ ናይ ፖሊስ ኦርኬስትራ ባንድ ነበረ፣ ብነጋሽ ተኪኤ ትድረፍ ደርፊ ከፍቅር እየ ትብል ደርፊ እየ ክድርፍ። ግዚኡ ያኔ ብዛ ዓለም ዝነብር ሞት ኣይፈርህን ምንም ኣብዛ ጨካን መሬት። ንግዚኡ እየ ኣነ ኣብዛ ዓለም ዝነብር፣ ካብ ሞት ኣይፈርህን ምንም ካብዛ ጨካን መሬት። ንኹሰይ ኩሩ ክጻወት ክዘሎ ክሳብ ዝመውት እውን ኣብዚ ይሓይሽ ክፍቅር። ንስኺ እውን ከማይ ንግዚኡ ኢኺ እምባርን ኣብዛ ዓለም ንዓኺ የዊኺ። ኣይትጠርጥር ባይ እፍለጦ ልብኺ ኣድቂቕኪ ሕሰቢዎይ ብፍጡር ከማኺ። ጽቡቕ፣ ጽቡቕ፣ ማለት እቲ ኣተሓሕዛኻ ኩለንትናኻ፣ ኣጠቓቕማ ድምጽኻ፣ እቲ ትገብሮ ዘለኻ ለውጥታት፣ እቲ ዝተፈላለየ ብቕዓት ናይ ቴክኒክ ዘለካ ኣብቲ ኣወጻጽኣ ድምጺ፣ ብዙሕ ነገራት፣ ብዙሕ ጽቡቕ ነገራት ኣለካ ከም ደራፋይ። ደራፋይ ከብለካ ዝኽእልን መሳጢ ስራሕ ከተቕርብ፣ ናብ ልቢ ሰብ ዝኣቱ ነገር ብዝተፈላለየ መገዲ ድምጽኻ ተጠቒምካ ንቕድሚት ገጽካ ወይ እቲ መልእኽትኻ ከተብጽሓሉ እትኽእል ጥበብ፣ ብሓፈሽኡ ክዛረብ ከለኹ። ሰላማት፣ እንቋዕ ብደሓን መጻእኺ። እንቋዕ ደሓን ጸናሕኩም። ሽምኪ፣ ካበይ መጺእኺ፣ ትደርፍያ ደርፊ? ሽመይ ሶልያና በረኸት ይበሃል። ድመጻኽሉ ካብ ዞባ ማእከል ኮይኑ፣ ድወዳደረሉ ደርፊ ድማ ናይ ድምጻዊት ተበርህ ተስፋሁነይ ሄለን መለስ ደገመታ፣ ምራኑ ሓቒፉ ትብል ደርፊ። ምራኑ ሓቒፉ ወፊሩ በረኻ፣ ድሃይ ኣጥፊኡለይ ኪዶ እንዶ በጃኻ፣ ወረ ኸመይ ድዩ ናይ ሎሚ መገሻ፣ ሓዳርካ በቲኑ ዘምስለካ ዓሻ። ኣያ ኺዶ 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 ዘማይ ብቓልካ ብዶ፣ ኣታ ኺዶ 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 ዘማየ ብቓልካ ብዶ፣ ጉዕዞ ክጅምር ሳንጡ ጠቕሊሉ ቃሉ መሰስምዓኒ ክምለስ እየ ኢሉ፣ በዚ ተስፋ ገይረ ክጽበ ዓሻኻ፣ ናብራይ ክስሕቃሉ ኩለን ተኣከባ። ኣያ ኺዶ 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 ዘማይ ብቓልካ ብዶ። ሕራይ ሶልያና፣ እንታይ እዩ እቲ ድምፂ ተዓፅዩ ዘሎ? ኣነ ኣይሰማዕኩን። እንታይ እዩ ዘሎ? እቲ ሓደ፣ እቲ ማይክሮፎን ክትጥቀመሉ ከለኻ ከምዚ ኣድኪ ክትጥቀመሉ ትኽእል እዩ። ሕጂ ይወፅእ የለን። ከምዚ ኢለ ተጠቒመ ግን እቲ ድምፂ ይወፅእ። እቲ ሓደ ናይ ኣጠቓቕማ ማይክሮፎን ፀገም ኣሎ። ካሊእ ኣብ መንጎ ሃማ መፂኡ ይመስለኒ። ከምዚኣ ሕጂ ክትጥንቀቐሉ ኣለኪ። ኩሉ ግዜ ክተቕርብ ከለኻሲ እታ መልእኽተይ ከመይ ገይረ ኣመሓላልፍ ኢልኪ ክትሓስቢ ኣለኪ። ስለዚ ውሳነ ናቱ ኣነ ኣብ ካልኣይ መድረኽ ክርእየኪ ስለ ዝደሊ ሰኒ። ሓንሳብ፣ ሓንሳብ፣ ሓንሳብ። ኣይወዳእናን እኮ። ሓንቲ ሰኒ ክወስድ። ባዕልኺ ሞሲባ ክትኣትዊ፣ እዞም ክልተ ከኣ ኣለዉ እኮ። እዚ ሲ ናብ ይፋል ሃቡኒ እዩ እምበር እዚ ይቕሬታ፣ ሶሪ። ሶሪ ቴልክስታ። ሰኒያ፣ ሰኒያ ውሳኔ ናተይ እውን። ክልተ ሰኒ ይኣኽለኪ እዩ። ኣብ ሓሊፍኪ ኣለኺ። ታንክ ዩ፣ የቐንየለይ። መርሃዊ ተወልደ እበሃል። ሒዘያ መፂአ ዘለኹ ደርፊ ድማ ናይ የማነ ገብረሚካኤል ከመይ ኣለኺ። ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽለ ማይ ኣቢኒ ምስ ተረፍኩ ንበይነይ። ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርሳ ኢላ ክትወግሕ ክጽበ፣ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርሳ ኢላ ክትወግሕ ክጽበ፣ ኣሕሊፈዮ በይነይ ሓሳብ ተጎልቢበ። መዓልታት ነዊሑኒ ክጽብጽብ በብሓደ፣ ይሓልፈለይ ተበልኩ መሊሱ ዝገደደ፣ መሊሱ ዝገደደ። ጸዊዐኪ ነይረ ኣይሰማዕክንን ዓንቶ፣ ኣብቲ እዋን ጽልግልግ ጸሓይ ዕራርቦ። ጸዊዐኪ ነይረ ኣይሰማዕክንን ዓንቶ፣ ኣንቲ ጽላል ኣውሊዕ ጽላል ዓባይ ዳዕሮ። ኣየድሃብክለይን ኣይረኸብኩን ዕድል፣ ሰላም እኳ ክብለኪ፣ ሰላም እኳ ክብለኪ፣ ንደቓይቕ ክዕልል። ተሻቒለ እምበር ደሃይኪ ጠፊኡኒ፣ ሰሙናት ሓሊፉ ካብ ዘይትመጽኒ። ነገር ሓቂ ድዩ ወይስ መኒኽኒ? ጽቡቕ መርሃዊ፣ ጽቡቕ ኣቀራርባ፣ ንምስምዑ መሳጢ ዝኾነ ድምጺ ኣለካ። ዋላ ኣብቲ ኣካይዳ እውን ጽቡቕ ኣልያ ጌርካ ኣቕሪብካዮ ኢኻ። ናይ ትንፋስ ጉዳይ ኣብ ገለ ገለ ይረኣይ እዩ። እዋናዊ ክኸውን ይኽእል፣ ግን ምስትብሃል ዘድልዮ ጉዳይ ማለት እዩ። መሬት ንርእሳ ኢላ ክትብል ከለኻ ካልኣይ ግዜ ተጸብየካ the same problem ኣለዎ። ኣይኣኽለካን እቲ ንፋስ። ስለዚ ብግቡእ ዓሚቕ ኣተንፊስካ እቲ ቁጽጽር ናይ ትንፋስ ክትለማመደሉ ክትክእል ኣለካ፣ ሙሉእ ምቁጽጻር ክህልወካ። ብዝተረፈ ጽቡቕ ስራሕ። በረኸት ጎይትኦም እበሃል። ደርፊ ናይ ኣብርሃም ኣፈወርቂ በብዘለናዮ ኣብ 2005 ዝተደርሰት እያ ማለት እዩ። ድርሰት ኩላ ድማ ናይ ኣብርሃም ኣፈወርቂ እያ ማለት እዩ። ዝሩ ይብል ውሽጠይ ክሓስበኪ፣ ሓዲረስ ውዒለ ፍርፍር ህብል እንድዕለይ፣ እጭነቕ ሲነ። ኣይ ድቃስ ኣይ መግቢ ምጋገኽኒ። መሲለ ኣብ ምዉቕ ጸወታ ዝንዳበልኩ ካብ ሰበይ ፍለይ ርሓናተይ በብዘለናዮ በብዘለናዮ ሓቦ ጌርና ምውፃእ እዩ ፍቕረይ ናተይ ኣብ ልብኺ ሕዙ እዩ ኣብ ልብኺ ሕዙ እዩ ዝተባኸልናዮ ኣጆኺ ብዘየገድስ ንጽመሞ ግዜ እንተነውሐ ብዘየገድስ ሻቕሎትን ናፍቆትን እንተበዝሐ እንደይ ክምቅር እዩ ጻማ ሓቦ እዋን ምስ በጽሐ ረኣየኒ የወጽባሕ ምስ ሓለፈ ኩሉ ረኣየኒ ክንዝክሮ ክነዋግዓሉ ሓቦ ግበሪ ጽባሕ ማለት ቀረባ እንዳኣሉ ምደለኹ ክህሉ ብቲ ዘለኽዮ ቦታ ክሕንቅቐኪ ሓቒፈኪ ኣባይ ክጥምታ ምደለኹ ወይ የወ ሕጂ ክንደይ ምደለኹ ክሕንቅቐኪ ከኣባብደኪ ምደለኹ። ብሓፈሽኡ እቲ ኣቀራርባ ፈትየዮ፣ ግን ምድጋም ከይትኸውን እምበር እቲ ቅልጣፈ ክእለ ኣለዎ። ንዓኻ ዝምእማኣካ ቴምፖ ክትሕዝ ኣለካ፣ ኣብ ክንዲ ዝቕልጥፍ ማለት እዩ። ካልኣይ ነገር ሃይ ፒች ክትከይድ ከለኻ ቁሩብ ጥንቅቕ ምባል፣ ምኽንያቱ ናይ ቅኒት ምፍራስ እውን ከጓንፍ ስለ ዝኽእል። ብዝተረፈ ግን እቲ ዝቐረበ ተዓዚብና ኣለና። ኣቀራርባኻ፣ ኣተሓሕዛኻ፣ ኩሉ ነገር ጽቡቕ። 100 ካብ 100 ዝበሃል ነገር የለን። ኣሎ ተሃጓፋት፣ ግን ተሃጓፋት ኣብዚ ምዝርዛሩ ብዙሕ ንዓይ ኣየድልየንን እዩ። ስለምንታይ ኣብቲ መስርሕ ኣብቲ መገዲ እንዳበሰልካ እንዳዓበኻ ክትከይድ ከለኻ እንዳሰኳዕኻ እንዳመላእኻዮም ትኸይድ ነገራት ሓገዛት ድለይ ዝያዳ ክእለትካ ማዕብል እቲ ዘቕረብካዮ ጽቡቕ እዩ። ውጽኢት ኣብ ዳሕራይ ዝንገር ይኹን እምበር። ክንኣቱ ንደያኑ ናይ ምልከት ያታዊ መሳርሒ ሙዚቃ ብኽብሪ ንቀበሎም። ሓራይ እምበኣርከስ ውድድርና ክቕጽል እዩ። ድሕሪ እዚ ናብ ፍርዲና ክንከይድ። ሕጂ እውን መድረኽ ንያታዊ መሳርሒ ሙዚቃ ክገድፈሎም እየ። ሞራል ኣይትሕመቑ ኢኹም። ደጊመ ሰናይ ምክታል ይግበረልኩም። በረኸት ጎይትኦም እበሃል። ሕጂ ምልከት ናይ ክራር እየ ተዳልየ መፅየ ዘለኹ። እዛ ክራር ሸውዓተ ስልኪ ኣለዋ። ኣብቲ መጀመርያ ኣምባሰል ክፃወት እየ። ካብኡ ናይ ቻይና ሃይ ኳሊቲ ትብል ዜማ ከዓ ፈቲነላ መፅየ ኣለኹ ማለት እዩ። ድሕሪኡ ከዓ ሶሎ። ጽቡቕ ኣተሓሕዛ ምልከት ኣብታ መሳርሒ ሙዚቃ ዘለካ፣ ምህዞታት ትገብሮ ዘለኻ ብዙሕ ነገራት፣ ጽቡቕ ነገራት ኣሎ። ማዕረ ማዕሪኡ ኸኣ ከተማዕብሎ ክትእርሞ ዝግባእ ነገራት ከኣ ኣሎ። ኣብቲ ተቕርቦ ሒዝካዮ ቀሪብካ ዘለኻ ስራሕ ሓደ ኣስማቱ እንታይ እዩ፣ ካበይ መጺኡ፣ ቅዱ፣ ኣካይድኡ፣ ኩሉ ክትፈልጦ ክትክእል ኣለካ። ካልእ በቲኣ ካትም ካትም እያ ብኣ ትገብሮ ዘለኻ ሓድሽ ነገራት ምህዞታት ጽቡቕ እዩ። ንድሕሪ ሕጂ ግን ካትም ድያ ክትከውን ዘለዋ ወይ ካልእ ዓይነት ሓጺን ዲኻ ክትምህዝ? ኣብኡ ንሕስብ ሕስብ ተብል ማለት እዩ። ብዝተረፈ ግን ጽቡቕ እዩ እቲ ስራሕ ዘቕረብካዮ። ናይስ። ሕራይ በረኸት፣ እቲ ዘለካ ምልከት ኣብ ክራር ኣዝዩ ዝድነቕ ጽቡቕ ነገር እዩ። ሕጂ እንታይ ኢና ንዛረብ ግን፣ እዚ ምልከት ናትካስ ንምንታይ ንጥቀመሉ እዩ? ስለዚ ዝኾነት ያታዊት መሳርሒ ሙዚቃ ኣብ ካልኦት ሃገራት ነቲ ናቶም ዜማታት እዮም ብዝረቐቐን ብዝማዕበለ መንገዲ ዘቕርብዎ። ስለዚ ንሕና ንዓና ቅድም እንተዝኸውን ነይሩ፣ ካብቲ ናህና ዜማታት ግን ብዝተፈለየ መንገዲ እንተተቕርቦ ዝያዳ ምጸበቐ ዝብል ናተይ ርእይቶ ኣለኒ። በረኸት፣ ብጣዕሚ ንፉዕ፣ ፍሉይ ተውህቦ ኣለካ። ንሱ ተውህቦ ናትካ ክትምዝምዞ እሞ ቀጻሊ ልምምዳት ክትገብር ይላቦ። ክትጻወት ከለኻ ሓደ ዓይነት ትኣኽለካ እያ። ላምባዳ ኺድካ ዝተፈላለየ ዓይነት ሲ ዜማታት ኣብዚሕካ ማለት እዩ። ሕጂ ሓንቲ ዜማ ትገብር ምሽ? ሽዑ ሶሎ ናትካ እንታይ ፈጠራውነት ትገብረላ? ንሓንቲ ዜማ እምበርከ እቲ ሰብ ምሳኻ።